መንፈሳዊ መልእኽቲ ወይ መንፈሳዊ መደብ ክትካፈሉ እቲ ዝኸበረ ግዜኹም ንዝሃብኩም ዘበልኩም ፍቑራትን ክቡራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ብኹሉ መዳይ ምሳኻትኩም ይኹን። ካባይ ካብ ድኹም ሓውኹም ድማ ዕዙዝ መንፈሳዊ ሰላምታ ይብጻሕኩም። ከመይ ቀኒኹምለይ? ኣነ ብምሕረት ኣምላኽን ብጸሎትኩምን ሰላምን ሰናይን ጥዑምን ቀንየልኩም ኣለኹ። እቲ ነዛ ሰዓት እዚኣ ዘብቅዓኒ ኣምላኽ፣ ነዛ ሰዓት እዚኣ ክበቅዕ ከኣ ካብ ኩሉ ዝፈልጦን ዘይፈልጦን ናይ ጸላኢ ፍላጻታት ዝሓለወኒ ኣቦ ጎይታና የሱስ ክብሪ ይኹኖ። ንስኻትኩም ድማ ብናይ ህልዋትኩም ከማይን ካባይ ብዝዓዘዘን ቀኒኹም ክትኮኑ ብጎይታ እምንቶይ እዩ። እሞ ሎሚ እውን ከም ወትሩ ከይጠቐስክዎ ክሓልፍ ዘይደሊ እቲ ተናፋቕን ሃናጽን ርእይቶታትኩም ዝመጻኒ ዘሎ ንኣምላኽ ክብሪ ይኹኖ። ከምዚ ዝበልኩም ህዝቢ ስለ ዝተዋሃብኩምኒ ብሓቂ ብኣኻትኩም ባህ ዝብልን ዝሕጎስን እሞ ክብሪ ይኹኖ። ብሩኻት፣ ሎሚ እውን ኣብቲ ራእየይን ዕላማይን ኣብ ወለዶይ ኣብ ዝብል ውሽጢ ኣብ ዝሓለፈ እዋን ቁሩብ መብርሂ ዘድልዮ ኢለ ዝሓሰብክዎ ነይሩ። ተረዲእኩምዎ ክትኮኑ ተስፋ ገብር። ዝተመሓላለፈ ማለት ሎሚ እውን ንቕድሚት ዓይነት መንፈሳዊ ትምህርታተይ እንታይ ይመስል፣ ብኸመይ ከ ዝቖመ እዩ ዝብል ንዓኻትኩም ኣነጽር ኣቢለ ከቕርበልኩም ከለኹ ዝስምዓኒ ሓጎስ ወሰን የብሉን። ክብሪ ንኣምላኽ። እሞ ብቐጥታ ናብቲ መደብ ክሓልፍ እየ። ጎይታ ብሩኽ ኣብልኩም። እስከ ንጸሊ። ወብሩኽ ኣምላኽ ኣቦ ጎይታና የሱስ፣ ተመስገን፣ ነመስግነካ ኣሎና። ስምካ ክንጽውዕን ብስምካ ክንጽዋዕን ምኽንያት ዝኾነልና፣ ብእኡ ኣብ ቅድሜኻ ደው እንብል፣ ብእኡ እትርእየና፣ ስለ ወድኻ የሱስ ክርስቶስ ኣዝየ የመስግነካ ኣለኹ። ብእኡ ስለ ዝኾነ ኸኣ እዩ ሎሚ እውን ከምዚ ሎሚ ኮይንዎ ዘሎ፣ ህዝበይ ንዓይ፣ ኣነ እውን ንህዝበይ ክኸውን ኮይኑ ዘሎ እሞ፣ በዚ እውን ተባረኽ። ሕጂ እውን ወብሩኽ ኣምላኽ ምግላጹ ከም ዝከኣለኒ፣ እታ ውሽጠይ ዘቐመጥካዮ ክገልጽ ክኽእል፣ ኣሕዋተይ ድማ ከም ዝግባእ ከቕልቡ ከስተብህሉ ክኾነሎም፣ ብምሕዳስ ሓሳቦም እናተለወጡ ክሰምዑ ንክትቦም፣ እዚኣ ብሽም እቲ ቅዱስ ወድኻ የሱስ እጽሊ ኣለኹ። እዚ ክትገብር በይንኻ እሙን ኢኻ እሞ፣ ክብሪ ኩሉ ንዓኻ ብሽም የሱስ። ኣሜን። በጠቓላሊ እቲ ዘካፍለኩም መልእኽቲ ሎሚ ኣብቲ ራእይን ዕላማን ኣብ ወለዶይ፣ ማለት እንታይ ራእይ ሒዘ ናብ ህዝበይ መጽየ ዘለኹ ወይ እንታይ ዕላማ ናብ ህዝበይ ሒዘ መጽየ ዘለኹ ዝብል፣ እቲ ዝሓዝክዎ፣ እቲ ዝበጻሕክዎ ሓቂ ጥራይ እዩ። ዝበጻሕክዎ ሓቂ ጥራይ እየ ከካፍለኩም። ወንጌል ዮሃንስ ቀዳማይ ምዕራፍ ከነንብብ ከለና፣ ጸጋን ሓቅን ግና ብየሱስ ክርስቶስ መጸ ዝብል ቃል ነንብብ ኢና። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብየሱስ ክርስቶስ መጸ ይብል። ክደግማ እየ። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብየሱስ ክርስቶስ መጸ ወይ ብየሱስ ክርስቶስ ተገልጸ። ክብሪ ንኣምላኽ። ሓቂ ክንብል ከለና ኣስፊሕና እኳ ካልእ እዋን ክንመሃሮ እንተኾንና፣ እንታይነት ሓቂ ከይረኣና፣ እዚ ትምህርቲ እዚ ሓቂ እዩ፣ እዚ ትምህርቲ እዚ ሓቂ ኣይኮነን ክንብል ኣይንኽእልን ኢና። መጀመርያ ሓቂ እንታይ እዩ ዝብል ክንምልስ ክንክእል ኣለና። እሞ ናብኡ ሰፊሑ ቅድሚ ምእታውና ግን ንእሽቶ ብዛዕባ ሓቂ ሕጂ ጥቕስ ከብል። ሓቂ ክንብል ከለና ግምትና ዘይኮነ፣ ኣመላኽታና ዘይኮነ፣ ዝመስለና ዘይኮነ ማለት እዩ። ናትና ስነ ኣተሓሳስባ ዘይብሉ፣ ናትና ሎጂክ ዝበሃል ዘይብሉ፣ ኣብ ኣምላኽ ዝኾነን ኣብ ኣምላኽ ዘሎን ጥራይ እዩ ሓቂ ዝበሃል መጀመርያ። ስለዚ ብየሱስ ክርስቶስ እንታይ ተገሊጹ እንድሕር ኢልና፣ ሓቂ። የሱስ ክርስቶስ ዝመሃሮ ትምህርትታት እንተስተብሂልናሉ፣ ሓቂ እንድዩ ብየሱስ ተገሊጹ ንብል ዘለና፣ ሃዋርያ ዮሃንስ ዝብለና ዘሎ። ሕጂ ኣብቲ ትምህርትታት ናይ የሱስ ክርስቶስ ክንርኢ ከለና፣ ኣብ መንፈሳዊ ትምህርቱ ይኹን ኣብ ማሕበራዊ ትምህርቱ፣ ኣብ ኩሉ እቲ ኣብ ኣምላኽ እወን ኣሜንን ዝኾነ ሓቂ እዩ ምሂሩ። ክርስቶስ ዝመስሎ ነገር ከይህልዎ፣ ንሱ ወዲ ኣምላኽን ጎይታን እዩ። ስለዚ ዝመስሎ ነገር ኣይኮነን ምሂሩ፣ ዝመስሎ እውን የብሉን፣ ክመስሎ እውን ኣይክእልን እዩ። ከምዚ ኣነን ንስኻትኩምን መሲሉኒ ኢልና ንእረመሉ ዘሎና፣ ከምኡ ድዩ ነይሩ ኢልና ንምለሰሉ ዘለና፣ እቲ ምምላስ እውን እኳ ኣምላኽ ጸጋ ተሂቡና ኢና ንምለሶ እምበር ስቕ ኢልካ ኣይኮነን። መሲሉኒ ኢልና ብትኽክል እንምለሶ ከምኡ ኣይኮነን። እቲ ሓቂ እዩ ምሂሩ፣ ግምት ዘይኮነ። ክብሪ ንኣምላኽ። ኣብታ ሽሕ እኳ ስመይ እንተደወኖ ጸላኢ ትብል፣ ኣብኣ እንድሕር ኣስተብሂልኩም፣ ግምተይ ዘይብሉ ሓቂ ክነግሮም ኢለ ኣለኹ። ሕዋስ ዘይብሉ ጸጋ ከበስሮም ኢለ ኣለኹ እሞ፣ ሓቂ ማለት ግምትካ ዘይኮነ ማለት እዩ። ዝመስለካ ዘይኮነ ማለት እዩ። ስለዚ ሎሚ ክተቕልቡለይ ዝደልዮ ኣብ ቀጻሊ ትምህርታተይ ሎሚ እነግረኩም ኣለኹ። ሓቂ ክብል እንከለኹ ትድቀቕ ትዕበ፣ ትንኣስ ትፍረ ብዘየገድስ ሓቂ ክሳብ ዝኾነት ክንመሃራ ኢና። ምኽንያቱ ብመጠን ዝፈለጥናዮ ሓቂ፣ ብመጠን ምስ ህይወትና ዘሕበርናዮ ሓቂ ጥራይ ሓራ ስለ እንወጽእ። ጎይታ እንታይ ኢሉ? ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ኸኣ ሓራ ክተውጽኣኩም እያ ኢሉ። መን ሓራ ተውጽእ? ሓቂ ጥራይ እያ። ናትና ግምታዊ ኣረዳድኣ ሓራ ከውጽኣና ኣይክእልን እዩ። ሓራ ምውጻእ እንድሕር ኣሎ፣ ካብ ሓራ ክትወጽኣሉ ዘለካ ነገር ምዃኑ ኸኣ ርዱእ እዩ። ክደግማ እየ፣ ሓራ ክትወጽእ ዘድልየካ ተኾይኑ፣ ካብ ሓራ ክትወጽኣሉ ዘለካ ነገር ከም ዘሎ ርዱእ እዩ። እንተዘይኮይኑ፣ ካብ ምንታይ ደኣ ኢኻ እሞ ሓራ ክትወጽእ? ስለዚ ሓራ ምውጻእ ትብል ነገር ክነምጽኣ ከለና፣ መጀመርያ ካበይ ኢና ሓራ ንወጽእ እንተ ኢልና፣ ኣብዚ ምድሪ እዚ ክልተ ሓይሊ ኣሎ። ወይ መንፈስ ኣምላኽ ወይ ከዓ መንፈስ ዲያብሎስ። ክልተ እዮም ዘለዉ። ሓዲግ የለን ካብ ክልቲኡ ወጻኢ። ሕጂ ኣብቲ ናይ ዲያብሎስ ግዝኣት ክንመጽእ ከለና፣ ቀጥታዊ ዲያብሎሳዊ ግዝኣት ኣሎ፣ ዘይቀጥታዊ ዲያብሎሳዊ ግዝኣት ኣሎ። እቲ ዘይቀጥታዊ ዲያብሎሳዊ ግዝኣት ንሕና ብዘይበጻሕናዮ ሓቂ፣ ዘይበጻሕናዮ ዛዕባ፣ ብዛዕባ እታ ርእሲ ዘይበጻሕናዮ ሓቂ ምስ ዝህሉ፣ ብዛዕባ እታ ርእሲ ዝህልወና ኣረዳድኣ ሓሶት እዩ። ክደግማ እየ። ንሓደ ዛዕባ ብዝምልከት ዘይበጻሕናዮ ሓቂ ምስ ዝህሉ፣ ነቲ ዛዕባ እቲ ብዝምልከት ዘሎና እንታይ እዩ ማለት እዩ? ሓሶት እዩ። እቲ ዝርድኣና ሓሶት እዩ። ከምኡ ክሳብ ዝኾነ እዋን እምበኣር፣ ሓሶት ከኣ ናይ ዲያብሎስ እያ። እሞ ሓሶት ናይ ዲያብሎስ ክሳብ ዝኾነት እዋን፣ ሕጂ ብመጠን እቲ ዘይተረዳእናዮ ሓቂ ሓሶት ተረዲእና ካብ ንህሉ፣ ናይ መን ተረዲእና ኣለና ማለት እዩ? እታ ናይ ዲያብሎስ ሓሶት ተረዲእና ኣለና ማለት እዩ። እዚኣ እያ። ስለዚ ከምኡ ክሳብ ዝኾነ ብተዘዋዋሪ መገዲ ሓራ ኣይወጻናን ኣለና ማለት እዩ። ከምኡ ስለ ዝኾነ ኸኣ እዩ ጎይታና የሱስ፣ "ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ሓራ ክተውጽኣኩም እያ" ዝበለ። እዛ ዝብላ ዘለኹ ኣዝያ ምእንቲ ክትርድኣና፣ ነታ ምዕራፍ ወንጌል ዮሃንስ ምዕራፍ 8 ካብ ፍቕዲ 30 ጀሚርኩም ኣንብብዋ ኢኹም። ንመን እዩ "ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ኸኣ ሓራ ክተውጽኣኩም እያ" ዝበሎ ኢልና ንሕሰብ። ንመን እዩ እንድሕር ኢልና፣ ነቶም ብእኡ ዝኣመኑ እዩ። ካብቶም እዚ ምስ ሰምዑ፣ ካብቶም ኣይሁድ ብዙሓት ብኡ ኣመኑ እብለና ኣብ ፍቕዲ 30። ስለዚ የሱስ ነቶም ብኡ ዝኣመኑ ኣይሁድ በሎም፣ "ኣብ ቃለይ እንተ ጸናዕኩም፣ ብሓቂ ደቀ መዛሙርተይ ኢኹም። ንሓቂ ክትፈልጥዋ ኢኹም፣ እቲ ሓቂ ኸኣ ሓራ ክተውጽኣኩም እያ" ኢልዎም። ቁሩብ ኣብዞም ናይዞም ሰባት እዚኣቶም ክንሪኦ ዝደልዮ ነገር ኣሎ። እዞም ሰባት እዚኣቶም ብትኽክል ኣሚኖም እዮም። ማለት ብምርኣይ ተኣምራት ዝመጸ እምነት ዘይኮነስ ብምስማዕ ቃል ክርስቶስ ዝመጸ እምነት እዩ ዘለዎም። ምኽንያቱ ኣብ ፍቕዲ 30 ብዙሓት ካብቶም ኣይሁድ ብኡ፣ እዚ ሰሚዖም ብዙሓት ካብቶም ኣይሁድ ብኡ ኣመኑ እያ ትብል። እዚ ሰሚዖም ኣየናይ? የሱስ ዝመሃሮ ትምህርቲ ካበይ? ኣብ ወንጌል ዮሃንስ ምዕራፍ 8 ካብ ፍቕዲ 12 ክሳብ ፍቕዲ 29 ዘሎ ምስ መሃረ ማለት እዩ። ኣብኡ ዘይተጠቓለለ ነገር የለን። ኣብኡ ብዛዕባ ኣቦ ተዛሪቡ ኣሎ፣ ብዛዕባ ገዛእ ርእሱ ተዛሪቡ ኣሎ፣ ብናይ ሞቱ ተዛሪቡ ኣሎ፣ ሞትን ትንሳኤኡን ዘምጽኦ ረብሓ እንታይ እዩ ተዛሪቡ ኣሎ። እዚ ኩሉ እዚ ምስ በለ፣ እዚ ክሰምዑ ዝጸንሑ ብኡ ኣሚኖም ይብለና ኣሎ። እምነት ካብ ምንታይ ፍቑራተይ? ካብ ምስማዕ። እታ ጥዕና ዘለዋ እምነት እየ ዝብላ ዘለኹ። እታ ጥዕና ዘለዋ እምነት ካብ ምስማዕ ትመጽእ። ብምርኣይ ትመጽእ እምነት ብምርኣይ ትጠፍእ እያ። ብምርኣይ ትመጽእ እምነት ንእምነት ትርጉም ኣይተልብስን እያ። ቃል ሰሚዕካ ትመጽእ እምነት እያ እምነት። ስለዚ ኣሚኖም እዮም እዚኦም፣ ቃሉ ሰሚዖም ዝኣመኑ እዮም። እዚ ማለት ከምቲ ኣብ ወንጌል ዮሃንስ ምዕራፍ 2 ተኣምራት ሪኦም ኣሚኖም ዝብለና ከምኦም ኣይኮኑን እዚኦም። ጽቡቕ። ግን ኣሚኖም ከለዉ እንታይ ኢልዎም? ነቲ ሓቂ ክትፈልጥዋ ኢኹም። እቲ ሓቂ ኸኣ ሓራ ክተውጽኣኩም እያ ኢልዎም ኣሎ። እዚ ማለት ንዝተፈላለየ ዛዕባታት ብዝምልከት ዘይፈለጥዎ ሓቂ ኣሎ። ዘይፈለጥዎ ሓቂ ክሳዕ ዘሎ ኸኣ ነቲ ዛዕባታት ብዝምልከት ዘለዎም እንታይ እዩ? ዝመስሎም፣ ግምቶም፣ ዝስምዖም ነገር ጥራይ እዩ ዘለዎም። እዚ ኸኣ እቲ ሓሶት ጥራይ እዩ ክኸውን ዝኽእል። ከምኡ ስለ ዝኾነ ሕጂ እንታይ ይብሎም ኣሎ? ሓሶት ክሳብ ዝሓዙ ኸኣ ብተዘዋዋሪ ኣብ ትሕቲ ዲያብሎስ እዮም ዘለዉ ማለት እዮም። ስለዚ ኸኣ ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ኸኣ ሓራ ክተውጽኣኩም እያ ዝበሎም። ግና እዞም እዚ ቃል እዚ ዝተዛረበሎም ኣይሁድ ኣሜን ሕራይ ነቲ ሓቂ ንፍለጣ ኢሎም ኣብ ክንዲ ዝጓዓዙ፣ ካብ ምንታይ ኢኻ ሓራ ክትወጽእ ትብለና ዘለኻ? ንሕና እኮ ዘርኢ ኣብርሃም ኢና፣ ባሮት ኮይንና እንተገዛእና እኮ ኮቶ የብልናን ኢሎሞ። ስለዚ ክርስቶስ ቀጺሉ ንሓጢኣት ዝግዛእ ዘበለ ኩሉ ባርያ ሓጢኣት እዩ፣ ወዲ ሓራ ዘውጽኦ ግና ንሱ ውጹእ ሓራ እዩ ክብል እንዳመለሰ ምስ ከደ፣ ኣብ መወዳእታ ንስኻትኩም ደቂ ኣቦኹም ደቂ ዲያብሎስ ኢኹም ኢልዎም ኣሎ። ንመን? ነቶም ኣብ ላዕሊ ብኡ ኣሚኖም ተባሂሉ ተመስኪሩሎም ዘሎ። ብምንታይ ኢና ደቂ ኣቦኦም ደቂ ዲያብሎስ? እቲ ንተፈላለየ ዛዕባታት ብዝምልከት ዘለዎም ርድኢት ሓቂ ክሳብ ዘይኮነ፣ ሓሶት ክሳብ ዝኾነ፣ ሓሶት ከኣ ዲያብሎስ ዘፈልፍላ፣ ዲያብሎስ ዘቦኣ ክሳዕ ዝኾነት፣ በዚኣ ውሉድ እዮም ዘሎ ማለት እዩ። ስለዚ ሎሚ እውን ንዓይን ንዓኻትኩምን እንታይ እዩ ዘገድሰና ልዕሊ ዝኾነ እንተኢልና፣ ሓቂ ጥራይ ዘገድሰና። ስለዚ ብኹሉ እቲ ዘካፍለኩም ሕጂ ኩሉ እቲ ዝበጻሕክዎ ሓቅታት ጥራይ እየ ክነግረኩም። ከምቲ ኣቐዲመ ዝበልክዎ፣ ትንኣስ ትዕበ እታ ዛዕባ፣ ትድቀቕ ትፍረ እታ ዛዕባ ብዘየገድስ፣ ሓቂ ክሳዕ ዝኾነት ረብሓ ኣለዋ። ገለገለ ሓቅታት እንታይ እሞ እዚ ምስ ምድሓንና እንታይ ዘተኣሳስር ኣለዎ ኢልካ፣ እንተፈለጥናዮ ዋላ እንተዘይፈለጥናዮ ዋላ ዝዓቢ ዘይብሉን ሽግር የብሉን ኢልካ ጎሲኻዮ ዝሕለፍ ኣሎ። ነግረኩም፣ ሎሚ ትዘርኣ ጽባሕ ክትዓጽዳ ኢኻ። ሎሚ ጎሲኻያ ትሓልፍ፣ ጽባሕ ክትጎስየካ እያ። ሎሚ ግዜኻ ኮይኑ ትጎስያ ሓቂ ተላ፣ ጽባሕ ሓቂ ግዜኣ ምስ ኮነ ክትጎስየካ እያ። በቃ፣ ስለዚ ካብ ክርስቶስ እየ ተማሂረ። ይንኣስ ይዕበ፣ ክርስቶስ ንዝተፈላለዩ ዛዕባታት ብዝምልከት ሓቂ ክምህር ከሎ እየ ኣንቢበ ኣነ። ንኣብነት፣ ብዛዕባ ግዝረት ኣብ ወንጌል ዮሃንስ ምዕራፍ 7 ክትረኽብዎ ኢኹም። ካብ ፍቕዲ 19 ክሳብ 24 ኣብ ዘሎ ውሽጢ። ሕጂ ንስኻትኩም ብሰንበት ንሰብ ትገዝርዎ ዶ ኣይኮንኩምን? ሕጂ ብዛዕባ ግዝረት ክዛረብ ምስ መጸ፣ ግዝረት ካብ ኣብርሃም እምበር ካብ ሙሴ ኣይኮነን ኢሉ ንእግሪ መገዱ። ግዝረት ካብ ኣብርሃም እምበር ካብ ሙሴ ኣይኮነን ኢሉ እንታይ ይብል ኣሎ? ኪዳን ግዝረት ከም ምልክት ንኪዳን ዝተቐበላ መጀመርያ መን ምዃኑ ነግረና ኣሎ? ኣብርሃም ምዃኑ። በቃ ሰብ ብሰንበት ትገዝርዎ እንድሕር ኮንኩም፣ ኣነ ንሰንበት፣ ንኹሉ እንትና ንሰብ ተሕውኽዎ ደኣ እንታይ እዩ ኢሉ ዘይሓልፍ? እንታይ ደኣ ብዛዕባ ግዝረት ጠቒሱስ መበቆል ከዓ ዝዛረብ ዘሎ እንተ ኢልና፣ ሓቂ ተገድስ ስለ ዝኾነ ጥራይ እያ። ካልእ ሚስጥር ዋላ ሓንቲ የብላን። ምንም እኳ ኣብቲ ሙሴ ዝጸሓፎ ኦሪት፣ ማለት ኣብ ዘፍጥረት ዘላ እንተኾነት፣ ግን መጀመርያ ዝተቐበላስ ኣብርሃም እዩ እዩ ዝብለና ዘሎ። እቲ ሓቂ ንሱ እዩ ኢሉ ሽዑ ናብታ ክብላ ደልዩ ዘሎ ኸዓ ቀጺሉ ተዛሪቡ ኣሎ። ራእዩ ንፈሪሳውያን እውን ክዛረቦም ከሎ፣ ካብ ሽላንን ካብ ካሙንን ዕሽር ተውፅኡ ኢኹም ኢሎም። ጽቡቕ ኢሎም እምበር እንታይ ኣይገበረን? ክኸውን የብሉን ኣይኮነን ኢልዎም። ሓቂ ነግሮም ኣሎ፣ ነግሮ መገዱ። እዚ ግን እቲ ቀንዲ ምሕረትን ፍትሕን ግና ትርስዑ ኣለኹም ኢልዎም። ስለዚ ነዚ ምሓዝ፣ ነቲ ካብ ሽላን ካሙንን ዕሽር ምውፃእ ንዑ ክትሕዝዎ፣ ነቲ ድማ ከይትሓድግዎ ይግብኣኩም እዩ ክብል፣ ሕጂ እውን እዛ ምስ ምድሓን እንታይ ምትእስሳር ኣለዋ ትበሃል ዕሽር ክዛረበላ ከሎ ግን ነንብብ። እንታይ ስለ ዝኾነ? ሓቂ ትጥቅቕ ፍረ ተገድስ ስለ ዝኾነት፣ ምፍላጣ ሓራ ምውፃእ የምፅእ ስለ ዝኾነ፣ ከምታ መጀመርያ ዝረኣናያ ንሓቂ ክትፈልጥዋ ኢኹም፣ እቲ ሓቂ ከዓ ሓራ ክትውፃእኩም እያ ስለ ዝኾነ። እዚ እዩ እቲ ዝብሎ ዘለኹ። ኣብ ኣርባዕቲኡ መጽሓፍቲ ወንጌል ብሓቂ እዚ ከም ኣብነት ክኾነና፣ ቁሩብ ጠቒሰልኩም ኣለኹ እምበር ብዙሕ ነገር ክተስተብህሉ ትኽእሉ ኢኹም። ክርስቶስ፣ ትጥቅቕ፣ ንዓና ደቃቕ ኮይና ትረኣየና፣ ኣገዳስነት ዘይብላ ኮይና ትረኣየና፣ ንዓ እውን ከይተረፈ ክዛረበላ ከሎ ነንብብ ኢና። ሕጂ ርኣዩ፣ ንኣብነት ሃዋርያት ክንሪኦም ከለና፣ ምፍላጥ ሚስጥር መንግስተ ሰማያት ንዓኻትኩም ተዋሂቡ ኣሎ ዝተባህለሎም ሰባት እዮም። ኣብ ማቴዎስ ምዕራፍ 13 ካብ 9 ክሳብ 12 ብዘለዎ ትረኽብዎ ኢኹም። ንሱ ግን ነዞም ከምዚ ዝተባህለሎም ሰባት ቀዳማይ መለክዒ እንታይ ኣቐሚጥሎም እንድሕር ኢልና፣ ማቴዎስ ምዕራፍ 5፣ "ጽድቅኹም ካብ ጽድቂ ጸሓፍትን ፈሪሳውያንን እንተዘይበዚሑ፣ ናብ መንግስቲ ኣምላኽ ከቶ ኣይትኣትዉን ኢኹም" ክብል፣ "ጽድቅኹም ካብ ኣብርሃምን ይስሐቅን ያዕቆብን እንተዘይበዚሑ ኣይኮነን" ኢሎም። "ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣብ ዘመኖም ዘለዉ ክጋገዩ ዝርእይዎም፣ ክብድሉ ዝርእይዎም ንዖም መምጻሎም ኣሎ። ካብኦም እንተዘይበዚሑ እቲ ናትኩም" እብሎም ኣሎ። ሓቂ እዩ ዝዛረብ ዘሎ፣ ኩላ ትሪኦ ኣለኹም ዶ? ኣብ ካልእ ቦታ ኸዓ ነዞም ምፍላጥ ምስጢር መንግስተ ሰማያት ዝተዋህቦም ሃዋርያት፣ ነዞም ኣዒንቶም ዝሪኣ ኣእዛኖም ዝሰምዓ ምዃነን ክርስቶስ ዝመስከረሎም ሰባት ንዕኦም እንታይ ኢልዎም? ጸሓፍትን ፈሪሳውያንን ኣብ መንበር ሙሴ ተቐሚጦም ኣለዉ። ስለዚ ዝብልኹም ዘበለ ኩሉ ሓልውን ግበሩ። እንታይ ኢሎም ኣሎ? እዚኦም ከ ደናቁር ፈሪሳውያን ኢሎም ከይፍንፍንዎም፣ ከይንዕቕዎም፣ እቲ ተቐሚጦሞ ዘለዉ መንበር ሙሴ እዩ። ኣብ መንበር መላገጽቲ ኣይኮኑን ተቐሚጦም ዘለዉ። እዚ ማለት መዝሙር ዳዊት ቀዳማይ ምዕራፍ እንዳምፁ ከይፈርድዎም እዩ ዝነግሮም ዘሎ። ኣብኡ እንታይ ኢሉና ኣሎ? መን እዩ ትብፁዕ ኢሉና ዘሎ? ኣብ መንበር መላገፂ ዘይቅመጥ፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ዘይቀውም፣ ነቲ ሕጉ ደኣ ለይትን መዓልትን ዝመራምሮ ሰብ ብፁዕ እዩ ኢሉና። ሕጂ እዚኦም ግን ከምኡ ይኮኑን። ነቲ ዝብልዎ ቃል ኣይገብርዎን እዮም። ነቲ ዝምህርዎ ኣይነብርዎን እዮም፣ ኣይነብሩሉን እዮም። ስለዚ ክንሰምዖም የብልናን ኢሎም ከይንዕቕዎም እንታይ ኢልዎም? ዝብልኹም ዘበለ ኩሉ ሓልውን ግበሩን። ግና ይብሉ እምበር ኣይገብሩን እዮም እሞ ከም ግብሮም ኣይትግበሩ። እቲ ትምህርቶም ስምዑ፣ ቃል ኣምላኽ እዮም ክነግርኹም ኢሎም። ይገርም። ግን ከምቲ ግብሮም ኣይትግበሩ። እንታይ እቲ ግብሮም? ይነግሩኻ፣ ግን ነቲ ዝነግሩኻ ኣይገብርዎን እዮም። በቃ እዚኣ እታ ግብሪ ናቶም። ስለዚ ከምቲ ናቶም ግብሪ ኣይትግበሩ። ራይት። ሎሚ ግን ኣነ ንስኻትኩም ንኣብነት ሓደ ሰብ ቃል ኣምላኽ ይነግረካ፣ ነቲ ዝብለካ ግን ዘይገብሮ እንድሕር ኮይኑ፣ በቃ ትፍንፍኖ፣ ትውንጅሎ፣ ትገድፎ። ትምህርቲ ክርስቶስ ኣይኮነን እዚ ንኣብነት። ኣይኮነን ፍጹም። ኣብ ፈሪሳውያን እውን እኮ ከም ሃዋርያ ጳውሎስ ዝበሉ ብጽድቂ ሕጊ መንቅብ ዘይብሎም፣ ብሕጊ ፈሪሳውያን ማለቶም ኮይኑ ንኣምላኽ ዝብሉ ከለዉ፣ ግን ኣዒንቲ ሰብ ስለ ዘለዋና፣ ካብ ነቲ ማለቶም ኮይኖም ንኣምላኽ ዝጽዕርዎ፣ እቲ ጌግኦም ኢና ንርኢ። መሽዑ እቲ ጌግኦም ርኢኻ እንታይ ትብል? ኦይ፣ ነዚኦም ከዓ ከምኡ ከይንብል ግን ክርስቶስ እንታይ ገይሩና ሕጂ? ዝብልኹም ዘበለ ኩሉ ሓልውን ግበሩ። ኣበይ ተቐሚጦም ከም ዘለዉ ራእዩ። ኣብ መንበር ሙሴ ተኾይኖም ስማዕ እዩ። ሓቂ ነግረና ኣሎ። ራእዩ። ሕጂ ስለምንታይ ነጊርዎም እዚኣ እንድሕር ኢልና፣ ንፈሪሳውያን እንተ ደኣ ንዒቖሞም፣ ንፈሪሳውያን ክሰምዕዎም ዝግብኦም ብዘይ ምስማዕ ዝጎድሎም ነገር ክህሉ እዩ ማለት እዩ። ዝጎድል ነገር ከይህሉ ምእንቲ፣ ብኹሉ ተጠቀምቲ ክኾኑ ምእንቲ፣ ዝብልኹም ዘበለ ኩሉ ሓልውን ግበሩን ኢልዎም። ቀደም ከምኡ ኢልና ኢና። ክላ እዚኦም ከዓኒ፣ ባእ፣ እዚኦም ከዓ መን ክሰምዖም እዩ? ኣነ ዝቐዳማዮም ከምኡ ንብል ነርና። እንድሓር ግና ደፋእ ኢለ ትምህርቲ ክርስቶስ ክርኢ ከለኹ፣ ዝደቐቐት ትበሃል፣ ዘይተትኩረላ ንስኻ፣ እሱ ግን ኣብኡ ኣትኪሩ ነቲ ሓቂ ክነግረካ ከሎ ከምኡ ረኺበዮ። ንሕና ፍር ኢልና ራእይ ዮሃንስ፣ ትንቢት ዳንኤል፣ ብናይ ዘመናት፣ ብናይ ዝመጽእ እቲ ምስጢራት ክንፈልጦ ኣብ ዝብል ነገር ኢና ንጸቅጥ። ንዕኡ ትረኽቦ እኮ ነዚ ዝደቐቐ እንተዛ ዘይንዒቕካዮ እዩ። ንሱ እዩ እቲ ሓቂ። እዚ ከም ኣብነት፣ እዘን ነገራት እዚኣተን፣ ጠቒሰልኩም ኣለኹ። ብቐሊሉ ክርድኣና ዝኽእል። ስለዚ ኣነ ድማ ሕጂ ናይዚ ኣብነት ብምውሳድ ብዓይንኹም ደቂቕ ዝበሃል ኣነ ከምኡ ብምዝራበይ እኳ ንዓይ ክትፈርዱሉ ትኽእሉ ሓቅታት ከይተረፈ ክነግረኩም እየ። ኣብ ዓመታት ዘመን ግሽነተይ ሓቅታት ብምንጋር ክኽሕሰኩም እዚ ቀዳማይ ራእየይ እዩ። መወዳእታ እቲ ሓቂ ብምንጋር ዝኽፈል ምዃነይ ይፈልጥ ኣለኹ። ስለዚ እቲ ዓለም ዘይትጻወሮ ስለ ዝኾነት ንዓይ ነቲ ሓቂ ክትከፍለኒ ትኽእል፣ ክኽፈላ ዝኽእል፣ ከም ዋጋ ክወሃባ ዝኽእል ዝነግረሉ ግዜ ከይበጽሖ ከሎ እቲ ክነግረኩም ዘለኒ ክነግረኩም ብመጠን እቲ ኣብ ማእኸልኩምን ምሳኻትኩምን ዘይነበርክዎ ሕጂ ብምዱብ ግዜን ግዜ ብምዕዳግን ከካፍለኩም እየ። ንኣብነት ክንፈላልዮ ዘለና፣ ክነስተብህሎ ዘለና ዝደቀቀ ዝበሃል ብዙሕ ዘይጥቀጠሉ፣ ክነግረኩም። ሕጂ ከም ከም ኣብነት እየ ከቕርበልኩም፣ ክዝርዝሮ ኣይኮንኩን ወይ ሕጂ እቲ ዝብሎ እውን ክኣትዎ ኣይኮንኩን ሕጂ ናብቲ ዝርዝር ሓሳብ። በብግዚኡ ግን ኩሉ ነገር ክንመጾ ኢና። ንኣብነት ንልደት ክርስቶስ ብዝምልከት ክንሓስብ ከለና፣ ምዕራባውያን ታሕሳስ 25፣ ኢትዮጵያን ኤርትራን ከኣ ጥሪ 7 ነብዕል ኣለና። ክርስቶስ ዝተወልደላ መዓልቲ እዚኣ እያ እንዳበልና። ግን ክርስቶስ ብሓቂ ዶ ታሕሳስ 25 ወይ ጥሪ 7 ተወሊዱ እዩ? እንተ ማለት ከም ተወልደ ንምዝካር ኢና እምበር ካልእ ኣይኮነን። እሞ ብሓቂ ዘይትዝክሮ? ምዝካርካስ ጽቡቕ፣ ብሓቂ ከ ደይከውን እሞ? ኣነ ዘይተወለድኩሉ ዕለት ኣልዕል ኣቢለ በርዝደይ ናተይ ሎሚ እዩ፣ መዓልቲ ልደተይ ሎሚ እዩ ኢለ እንተጸንበልኩ እንታይ ዓብሰለይ? ዘይተወለድኩላ መዓልቲ ተኾይና ዘይተወለድኩላ እያ። እቲ ፍጻመ ብሓቁን ከም ሓቁን ክኸውን ከሎ እዩ ጽቡቕ ዝኸውን። ሕጂ እዚኣ ክንደይ ኮንኮን ዕሽሽ ኢልኩማ ትኾኑ። ክዛረባ ከለኹ እኳ ኣይ ቢንያም ከምኡ ተጸበናካን ዓቢ ነገር ኢና ተጸቢና ነርና ካባኻ። እቲ ዓቢ ነገር እውን ክትረኽብዎ ኢኹም፣ እግዚኣብሔር ኣባይ ዓቢ ስለ ዝኾነ። ግን እዚኣ እውን ክትሕለፍ ዘይብላ እያ። ብሒደት ይኹን ብብዙሕ፣ ብንእሽቶ ይኹን ብዓቢ፣ እቲ ሓቂ ክንፈልጦ ከድልየና እዩ። ካልእ ገና ክቕጽለልኩም እየ። መጽሓፍ ቅዱስ ንሞትን ትንሳኤን ክርስቶስ ኣመልኪቱ ዝብለናን ንሕና ክርስቶስ ሞይቱ ኣብ ከምዚኣ ተንሲኡ ኣብ ከምዚኣ እንብለሉን ሓደ ድዩ ዘሎ? ይፈላለ እዩ። ይፈላለ እዩ። ኣብ ዝሓለፈ እዋን ምስ ገለ ካብ ኣሕዋትና እዚኣ ኣልዒልና ኣለና። ክትረአ ከዓ ዝግብኣ ምዃና ኣስሚርና ኣላ። ማለት ዘማውን ክፉእን ወለዶ ትእምርቲ ይደሊ ኢሉ ጎይታና የሱስ። ማቴዎስ ምዕራፍ 12 38 39 ኣላ። ብዘይካ ትእምርቲ ነቢይ ዮናስ ከዓ ካልእ ኣይወሃቦን እዩ ምስ በለ፣ ከምቲ ዮናስ ሰለስተ ለይትን ሰለስተ መዓልትን ኣብ ውሽጢ ዓሳ ዝገበረ፣ ኣብ ከብዲ ዓሳ ዝገበረ፣ ወዲ ሰብ ከምኡ ሰለስተ ለይትን ሰለስተ መዓልትን ኣብ ውሽጢ ምድሪ ክገብር ይግብኦ እዩ ኢሉና። ንሕና እንታይ ንብል ኣለና? ዓርቢ ስቕለት ክርስቶስ ተሰቒሉ። ሽዑ እንታይ ንብል ኣለና? እሁድ ክርስቶስ ካብ ሞታት ተሲኡ። ክንደይ ገይሩ ንብል ኣለና? ሕጂ ክርስቶስ ካብ ሞት ክሳዕ ትንሳኤ ዝወሰደሉ ግዜ ገዲፍና፣ ሓደ መዓልትን ሓደ ለይትን ወይ ክልተ መዓልትን ክልተ ለይትን ዝገበረ ኢልና እንድሕር ኣምፂናዮ፣ ክልተ መዓልትን ክልተ ለይትን ከዓ እንድሕር ዘይገበረ ክርስቶስ እንታይ ነምፅእ ኣለና? መን ክርስቶስ ነምፅእ ኣለና ደኣ ማለት እዩ? እዚ ሕጂ ኖ፣ እቲ ዘገድስ እኳ ክርስቶስ ሞይቱልና ምዃኑን ካብ ሞታት ተሲኡ ምዃኑን እዩ እምበር፣ መዓስ ሞይቱ፣ መዓስ ተሲኡ፣ ክንዲ ምንታይ ግዜ ወሲዱ ዝብል ኣይኮነን። ኣኣ፣ ክንጎስ የብልናን። ክንጎስ የብልናን ኣሕዋተይ፣ ሓቂ እዩ። እቲ ሓቂ ክንሕዞ ክንክእል ኣለና። እንታይ ኢሉ? ሓቂ ሓራ ክተውፅኣኩም እያ እንተ ደኣ ኢሉና፣ ሓቂ ሓራ ክተውፅኣና። ሕጂ ራእዩ። ክርስቶስ ኣብ ከምዚኣ መዓልቲ ሞይቱ፣ ከምዚኣ መዓልቲ ተሲኡ ንብሎ ንሕናን፣ መጽሓፍ ቅዱስ ክርስቶስ ኣብ ከምዚኣ መዓልቲ ሞይቱ፣ ከምዚኣ መዓልቲ ዝብሎን እንድሕር ይፈላለ ኣሎ ኮይኑ፣ ሞይቱን ተንሲኡን ንኣምን ኣለና። ንግዜ ብዝምልከት ግን ንሕሱ ኣለና። ሕጂ ሓቅን ሓሶትን ንሓውሶ ኣለና። ስለዚ እቲ ክነስተብህሎ ዘለናስ ክነስተብህል ኣለና ዝብል ዘለኹ። ኢለኩም የቐዲመ፣ ደቀቕቲ ነገር ክመስል ይኽእል እዩ። ግን ንደቂቕ ዛዕባ ብዝምልከት ፍልጠት ሓቂ ንዘይምሓዝ ዕሽሽ እንተኢልናዮ፣ ሓደ ሳዕቤኑ ኣብ ዓቢ ነገር እውን ከምኡ ክስዕርረና ምዃኑ እዩ። ካልኣይ፣ ኣይንረስዕ፣ ንደቂቕ ዛዕባ ብዝምልከት ዘሎ ፍልጠት ሓቂ እናሓዝና፣ ናይ ደቂቕ ምርዳእ ኩሉ እቲ ፍልጠት ሓቂ እንዳሓዝና ኢና ድምር ውጽኢት ናይ ደቀቕቲ ዛዕባታት ዓቢ ዓወት ከም ዘምጽእ ኣይንረስዕ። እዚ ከድልየና እዩ። ከድልየና እዩ። እዝን ንዝመሰልን ካልእ ከይተረፈ ኢና ኣልዒልና ክንከይድ። ስለምንታይ? ክርስቶስ እንተስተብሂልኩሞ ኣብ ማቴዎስ ምዕራፍ 5 ክዛረብ ከሎ፣ ኩሉ ክሳዕ ዝፍጸም፣ ካብ ሕጊ ሓንቲ ሕንጣጥ ወይስ የውጣ ኣይትሓልፍን እያ ኢሉና ኣሎ። ሕጂ ንሕና ኣብ ሙሉእ ጥቕሲ፣ ኣብ ሙሉእ ሓሳብ ክንጥምት ከለና፣ ጎይታ ግን ካበይ ጀሚሩ ክንጥምት ይነግረና ኣሎ? ካብ ሕንጣጥ፣ ካብ የውጣ ጀሚርና ክንሪኦ ይነግረና ኣሎ። ምኽንያቱ ኣብ ዝቕጽል እዋን ክንዛረብ ኢና ብኡ፣ ሕንጣጥ ወይ የውጣ ገዲፍካ ንጽሑፍ ክተንብቦ ከለኻ ሳዕቤኑ ከመይ ዝበለ ምዃኑ። ስለዚ ኣብ ሕንጣጥ ወይስ ኣብ የውጣ መጺኡ እኳ ከይተረፈ እያ ክትፍጸም ድሕር ዝብለና ኮይኑ፣ እዛ የውጣ ወይ ሕንጣጥ ትብል እኮ እንታይ እሞ ክብለኩም እየ? ወይ ብ ክትከውን ትኽእል እያ፣ ወይ ከ ትብል ፊደል ክትከውን ትኽእል እያ፣ ወይ ስለ ዝብል ቃል ክኸውን ይኽእል እዩ። እዚ ዝብለኩም ዘለኹ ሕጂ፣ እዚ እኳ እንድሕር ኣትኩሮ ክግበረሉ ዘድሊ ኮይኑ፣ ዛዕባ ዝኣክል ደኣ ግዳ፣ ምስ ዓቢ ኣወዳዲርካ ደቂቕ ትብሎ ዛዕባ ደኣ ግዳ፣ ክንደይ ኣዝዩ። እቲ ደቂቕ ንብሎ ዘለና ዛዕባ እኮ ምስ ዓቢ ኣወዳዲርና ኢና። ምስ ዓቢ ኣርእስቲ ኣወዳዲርና ኢና ደቂቕ ዛዕባ ንብሎ ዘለና። ክርስቶስ ዝዛረብ ዘሎ ግን ደቂቕ ዛዕባ ጥራይ ዘይኮነስ የውጣ እውን እዩ ዝዛረብ ዘሎ። ኣብ የውጣ መጺኡ ነግረና ዘሎ ክፍጸም ምዃኑ ኩሉ። ኩሉ ዋላ ንሕብረት ብዝምልከት እውን ተደባቢሱ ዝሓለፈ ነገር ኣሎ። እቲ ሓቂ ግን ክንፈልጥ የድልየና እዩ። ሕብረት ክበሃል ከሎ ብመጽሓፍ ቅዱስ እንታይ እዩ? እንታይ እንታይ የማልእ ሓደ ሕብረት? ከመይ ዝበለ ክኸውን ኣለዎ ሓደ ሕብረት? ብዙሓት ማሕበራት ኣለና ሎሚ ኣብ ልዕሊ ገጽ ምድሪ የሱስ ጎይታን ወዲ ኣምላኽን እዩ ንብል ዘለና። የሱስ እሱ እቲ ናይ እግዚኣብሔር ክርስቶስ እዩ፣ እቲ መሲህ እዩ እንብል ዘለና ኣሎና። እዚኣ ንብዙሓት እናተራኽበና ነጥቢ ስለ ዘላ፣ ሓደ ኢና ኢልና ክንዛረብ ከለና እንታይ ኢና ንብል ዘለና? ናብ ሓደ ዘይመጽኣሉ ምኽንያት እንታይ እዩ ዘሎ ተኢልና፣ በቃ ተደባቢሱ ስለ ዝሓልፍ፣ በቃ እቲ ዘገድስ እዚ እዩ ኢልና፣ ነቲ ካልእ ዛዕባታት ብዛዕባኡ ዝምልከት፣ ወይ ንስኻ ሓቂ ኣለኻ፣ ወይ ኣነ ሓቂ ኣለኹ፣ ኮፍ ኢልና መጽሓፍ ቅዱስና ሒዛ ኣብ ጠረጴዛ ኮይና ንዛተ ዝብል ሓደ ዓቢ መደምደምታ ሒዝና፣ ፍጽምና ሓሳብ ሒዝና ስለ ዘይንቀርቦ እዩ። እምበር ከቲ ሓቂ የለን እኮ። ከቲ ሓቂ የለን። እዚ ይብል ኣለኹ። ንኣብነት ገለ ማሕበር ካብዚ ወፅእ ኢልና ክንሓስብ ከለና ሰንበት እዛ ሕጂ ቀዳም ንብላ ዘለና እያ፣ እታ ሻብዐይቲ መዓልቲ ንሳ እያ ብምባል ዝፍለጡ ኣለዉ። ኩሎም ትፈልጥዎም፣ ዘይትፈልጦም ከዓ ትፈልጡ፣ ሰቨን ደይስ ዝበሃሉ ማለት እዮም፣ ኣድቨንቲስት። እዚኣ ይብሉ ኣለዉ። ንኣብነት ኖ፣ ሕጂ እኮ እቲ ብምብላዕን መስተን ብስርቂ ወርሕን ብሰናብትን ዝመፀ ሓደ እኳ ይፍረደልኩም ኢሉ እዩ። እንታይ ማለት እዩ እሱ? እሱስ ኢሉ ኣሎ። ግን እሶም ከ እንታይ ማለት እዮም እንድሕር ኢልና፣ እታ ሰንበት ግን እዚኣ እያ፣ እታ ቀዳመይቲ መዓልቲ፣ እዛ ሕጂ እሁድ፣ እዛ ሕጂ ሳንደይ ትበሃል ደላ፣ ንሳ ኣይኮነትን እዮም ዝብሉ ዘለዉ። እታ ሻብዐይቲ መዓልቲ ንሳ እታ ሰንበት ኢሎም ምእማኖም ኣብ ምድሓን ወሳኒ ተራ ኣለዎ ዶ የብሉን? ካልእ ሕቶ እዩ። ሓቂ ግን ኣየናይ እዩ ኸዓ ካልእ ሕቶ እዩ። ክንፈላልዮ ኣለና። ሓቂ ንሳ ተኾይና ክንብል ኣለና ከምኡ። እንታይ ዝብል ዘለኹ? ኩላትና ሲ ሓቂ ዘገድሰና ሰባት ንኹን። ናብ ከምዚ ንምምፃእ። ኣነ ብወገነይ ንኣብነት ንዓ ነዛ ሕጂ ቀዳም ትበሃል ዘላ ንዓ እየ ሰንበት ዝብላ ክብላ ከለኹ፣ ሰንበት መንፈሳዊ ሚስጥሩ ወይ መልእኽቱ ጠፊእኒ ኣይኮነን። ዝል ኢለ ናብቲ መንፈሳዊ መልእኽቱ ክሓልፍ ከለኹ ግን እቲ ብጥረ ትሕዝትኡ ሊትራሊ ብሊትራሊ ደረጃ ዘሎ ሓቅነቱ ከዓ ክጎስዮ የብለይ። እንተዘይኮይኑ መንፈሳዊ ሓሳቡ እወ፣ ብጥረ ሓሳቡ ግን ኣየገድሰንን እዩ ክብሎ ኣይክእልን እየ። ኣይግባእን ስለ ዝኾነ። ስለዚ ሰንበት ክብል ሰሚዕኹምኒ፣ ንኣብነት ነዛ ቀዳም ሰንበት ኢለያ፣ ከምኣ ክብላ ሰሚዕኹምኒ፣ ኦይ፣ ኣታ ቢንያም ምስዞም ሰቨን ደይስ ይመስለኒ ከይትብሉ፣ ኣነ እቲ ኦሪጂናል ብዛዕባ ርእሰይ ነግረኩም ኣለኹ፣ ምስኦም ኣይኮንኩን። ፈልጦም እየ፣ ከይደዮም ኣለኹ። ዝፈትዎ እሙን ሙዚቀኛይ ሳልሳይን ራብዓይን ካሴት ኣብ ምሕታም ምሳይ ዝተዋስአ ሃብተኣብ እውን ሕጂ ኣበይ ኣብ ከመይ ኣሎ፣ ከመይ ደረጃ ማሕበር ኣሎ ይፈልጥኒ፣ ግን ሽዑ ሰቨን ደይስ ምንባሩ ፈልጥ እሞ ምስኡ እኳ ከይድ ነይረ ካልእ ዝተረፈ። ዝብል ኣለኹ። እሞ ሎም እውን እዚኣ ኣስተብህሉለይ። ሕጂ እውን ኣብ ገለገለ ኣጋጣሚ፣ ዋላ ኣብዛ ዝሓለፈት መዝሙር ዝሰደድክዋ ብነፃ ኣፈኒልኩም ዘለኹ፣ ነፍሰይ ካልእ ኣምላኽ ከም ዘለዋ ከመይ ከ ናብ ከረን ክህደም እትብልዋ ዘይፈለጥኩሞ ኮንኩም ኢኹም እምበር እቲ ርክብና፣ ኣነ ኣብኡ ንሱ ኣባይ፣ ብክርስቶስ ሓደ ኢና። የሃወ ኣባይ ኣነ ኣብኡ ብክርስቶስ ሓደ ኢና ኢለ ኣለኹ። የሃወ ኢለ ኣለኹ ንኣብነት። እሞ ከምኡ ስለ ዝበልኩ ነዚ ዎች ታወር ዝመደበሩ ሃይማኖታዊ ትካል ቻርለስ ቲ ራስል ዝኣበጋሲኡ ዝኾነ ናይ የሆዋ መሰኻኽር ዝበሃሉ ዘለዉ ናቶም ኣባል ድየ? ኣይፋለይን። እንታይ እዩ ዘገድሰኒ ዘሎ? ኣብ ዝኾነ ይኹን ዛዕባ እቲ ሓቂ ጥራይ። ኣብ ዝኾነ ትኹን ማሕበር ዘሎ ሓቂ ሒዘ እንተረኣኹምኒ፣ ምናልባት ናይቲ ማሕበር ኣባል ኮይኑ ኢልኩም ከይትኸዱ፣ ከምኡ ይኮንኩን ድብል ኣለኹ። እቲ ሓቂ እንታይ ኮይኑ ኣሎ እንድሕር ኢልና፣ ሒደት ኣብዚ ሒደት ኣብቲ እዩ ኮይኑ ዘሎ። ነዚኦም ዝበርሃሎም ነቲኦም ኣይበርሃሎምን፣ ነቲኦም ዝበርሃሎም ከዓ ነዚኦም ኣይበርሃሎምን። ክደግማ እየ። ኣብ ትንቢት ኢሳያስ 28 ዘላትኩም ቃል እየ ዘንብብ ዘለኹ። ጥቕሲ 13ን 14ን፣ ቃል ኣምላኽ ንዓታቶም ሒደት ኣብዚ ሒደት ኣብቲ ክኾኖም እዩ ዝብል ቃል ኣሎ። ሒደት ኣብዚ ሒደት ኣብቲ። በቃ እቲ ቃል ኣምላኽ እዩ ግን ሒደት ኣብዚ ሒደት ኣብቲ። ኣብዚ ገለ ብልጭ ይብል፣ ኣብቲ ከዓ ገለ ብልጭ ይብል። እቲ ነዚኦም ብልጭ ዝበለ ወይ ነዚኦም ዝበረ ነዚኦም ኣይበረን። እቲ ነዚኦም ዝበረ ከዓ ነዚኦም ኣይበረን። ኣነ ግን እንታይ የገድሰኒ ሕጂ? እቲ ነዚኦም ዝበረ ክወስዶ እየ፣ እቲ ነቲኦም ዝበረ ከዓ ክወስዶ እየ። ንሱ እዩ ዘገድሰኒ ንዓይ እምበር እቲ ነዚኦም ዘይበርሀ ኣይበርሃሎምን ስለ ዝኾነ ሓቂ ይኮነን ክብሎ ኣይኮንኩን ኣነ። ወይ እቲ ነዚኦም ዝበርሀ ነቲኣቶም ዘይበርሀ ከዓ ነቲኣቶም ካብ ዘይበርሀ ኣነ ከዓ ምስኦም ካብ ሃለኹ እሞ እቲ ነዚኦም በሪህሎም ዘሎ ሓቂ ይኮነን ክብሎ ኣይኮንኩን። ሓቂ ተኮይኑ ሓቂ እዩ። ሓቂ ተኮይኑ ሓቂ እዩ። ስለዚ ትድቀቕ ትዕበ ትንኣስ ትፍረ ብዘየገድስ ክነግረኩም ብምኽኣለይ ግን እሞ ኣንፈቱ ናብ ከምዚ እዩ ዝመስል ዘሎ፣ ናብ ከምዚ ቢሉ እዩ ዝኸይድ ዝመስል ዘሎ። ሓደራኹም፣ ሓደራኹም ህዝበይ፣ ብንጽህናን ብቕንዕናን ጥራይ ስምዑኒ። ነዚ ክነግረኩም ከለኹ ብኸመይ ክነግረኩም እየ? እቲ ዝበጻሕክዎ መጠን ክነግር ከለኹ ኣብ ዝስዕብ ናይ መንፈሳዊ መደባት ዘመሓላልፈልኩም እቲ መንፈሳዊ ከይዲ ናተይ እንታይ ከም ዝመስል እውን ከይተረፈ ከካፍለኩም እየ ኣነ። ኣብቲ ትሰምዕዎ ኣብኡ ጉድለት ተረኺብኩምለይ፣ ደይ ንስኹም ዳ መን ኣሎ ዓይኒ ዝኾነኒ እሞ? ደይ ንስኻትኩም ዳ መን ይኽእርመኒ ንዓይ? መን ይኽርእየለይ እታ መገዲ እንድሕር ኣነ ተጋግየ ኣለኹ? ደይ ኣነ ኸ መን እዩ ክርእየልኩም ንዓኹም? ተመላላኢ እዩ ህይወት ኩሉ ግዜ። ስለዚ ነዚ ብኸመይ ክኸይድ እዩ ብኣይ ሸነኽ እንድሕር ኢልኩምኒ፣ ቀዳማይ ዜና ምዕራፍ 29 ጥቕሲ 2፣ ሓንቲ ቃል ኣቦና ዳዊት ኢሉ ኣሎ ብኣ። ቀዳማይ ዜና ምዕራፍ 29 ጥቕሲ 2፣ እቶም ናይ ሜድያ ቲም ኣባላት ኣብኣ ክዝርግሕዋ እዮም እታ ጥቕሲ። ክብሪ ንስሙ ይኹን። ኣቦና ዳዊት ግን እንታይ ኢሉ? ኣነ ኸኣ ብምሉእ ሓይለይ ንቤት ኣምላኸይ ዝኸውን ካብ ወርቂ ንዝኾነ ወርቂ፣ ካብ ብሩር ንዝኾነ ኸኣ ብሩር፣ ካብ ኣስራዚ ንዝኸውን ኣስራዚ፣ ካብ ዕንጨይቲ ንዝኸውን ዕንጨይቲ፣ ኣዕናቕ እምኒ ዝሰናቐር ኣዕናቕን ኩሉ ኣዳለኹ ኢሉ ኣሎ። እንታይ ክኸውን ዝደለየ እዩ? እታ መቕደስ ክትህነጽ ዝሃንጻ ሰሎሙን ምዃኑ ምስ ተፈልጠ፣ ሽዑ እንታይ ኢሉ? ንኹሉ ነናቱ ኣዳልየሉ ኣለኹ ኢሉ። ካብ ወርቂ ንዝኸውን ወርቂ ቀሪበሉ ኣለኹ፣ ካብ ብሩር ንዝኸውን ብሩር፣ ካብ ኣስራዚ ንዝኸውን ኣስራዚ። ሎሚ እታ መቕደስ ኣምላኽ ኣነ ንስኻትኩምን ካብ ኮና፣ እቲ ካብ ወርቂ ንዝኾነ ወርቂ፣ ካብ ብሩር ንዝኾነ ብሩር፣ ካብ ኣስራዚ ንዝኾነ ኣስራዚ ዝብል ዘሎ፣ ካብ ዕንጨይቲ ንዝኾነ ዕንጨይቲ፣ ካብ እምኒ ንዝኾነ እምኒ ኣዳልየሉ ዝብል ዘሎ፣ ንሱ እውን መንፈሳዊ መልእኽቲ ክህልዎ እዩ። ማለት እታ መቕደስ ሎሚ እታ ብኢድ እትስራሕ ብእምኒ ተነዲቓ፣ ብዕንጨይትን ብእምንን ተጋጢማን ተነዲቓን ብወርቂ ተለቢጣ ኣጊጻ ደው እትብል ምድራዊት መቕደስ ንሳ ኣይኮነትን ሎሚ። እታ ቤተ መቕደስ ንስኻትኩም ኢኹም ተባሂሉልና እዩ። ኣነ ንስኻትኩምን ኢና። መንፈስ ቅዱስ ብምቕባልና መቕደስ ኣምላኽ ዝኾንና ኣነ ንስኻትኩምን ኢና። ከምኡ ካብ ኮነ እንታይ ማለት ሕጂ ነቲ ናይ ወርቂ ዝኾነ ወርቂ፣ ነቲ ናይ ብሩር ዝኾነ ብሩር ማለት እንተ ኢልና፣ ንነፍሲ ወከፍ ዛዕባ በብቲ ዝምልከቶ ጥቕሲ፣ በብቲ ዝምልከቶ ጽሑፍ ክትመሃር ምኽኣል ማለት እዩ። ኣብዚ ግዜና ሃዋርያ ጳውሎስ ነዚ ነገር እዚ ክዛረብ ከሎ ኣብታ ናብ ሰብ ቆሮንቶስ ዝጸሓፋ ካልኣይቲ መልእኽቱ ኣብ መበል 17 ፍቕዲ ክንርኢ ከለና እንታይ ኢሉና? ንሕናስ ከምቶም ብዙሓት ንቓል ኣምላኽ ዝሓዋውስዎ ኣይኮንና ኢሉ። ንሳ እየ ደልየ ዘለኹ። ንቓል ኣምላኽ ዝሓዋውስዎ ማለት እንታይ ማለት እዩ እንተኢልና፣ እዚ እዩ። ንኣብነት እቲ ትዛረቦ ዘለኻ ሓቂ እዩ ንበል፣ ግን ነቲ ትዛረቦ ዘለኻ ሓቂ ተሰንየሉ ዘለኻ ጥቕሲ ግና ነቲ ትዛረበሉ ዘለኻ ሓቂ ዘይገልጽ ይኸውን። እንታይ ትገብሮ ኣለኻ ማለት እዩ? ትሓዋውሶ ኣለኻ። ትሓዋውሶ ኣለኻ። ሄይ፣ ኣብነት ክበኩም እየ ምእንቲ ክርድኣና። ኣብ ቃል ኣምላኽ ማይ ዝብል ንረክብ ኢና። ንኣብነት ኣብ ትንቢት ሕዝቅኤል ምዕራፍ 36 ጥቕሲ 26 ጽሩይ ማይ ክነጽገልኩም እየ ዝብል ቃል ነንብብ። ንኣብነት እሞ ካብ ኩሉ ርኽሰትኩምን ጣዖታትኩምን ከጽርየኩምን ከንጽሃኩምን እየ ዝብል ነንብብ። ጽሩይ ማይ ነጺጉ እንታይ ክገብር እየ? ካብ ኩሉ ጣዖታትኩምን ርኽሰትኩምን ከጽርየኩምን ከንጽሃኩምን እየ ኢሉ ኣሎ። ንኣብነት ኣብ ካልእ ስፍራ ኸዓ ኣብ ምድረ በዳ ማያት፣ ወሓዚ ማያት ከውፅእ እየ ኢሉ ኣሎ። ኣብ ኢሳያስ ምዕራፍ 44 ክትረኽብዎ ኢኹም። ንሱ ማይ ዝብል እዩ እውን ነንብብ ዘለና። ኣብ ወንጌል ዮሃንስ ምዕራፍ 3 ካብ ማይን ካብ መንፈስን እንተዘይተወለድካ ክብሎ ከሎ ንኒቆዲሞስ እውን ነንብብ ኢና። ሕጂ ማይ ዝብል ኩሉ ኣምጻ ኣቢልካ ንጥምቀት ዘመልክት ኢልካ ክትምህረሉ። ሕጂ እቲ ብዛዕባ ጥምቀት ትዛረቦ ዘለኻ ሓቂ ክኸውን ይኽእል እዩ፣ እቲ ዘረባ፣ እቲ ትምህርቲ። ግን እቲ ማይ ዝብል ኣምጺኻ ዘለኻ ብሽም ማይ፣ እቲ ማይ ዝብል ንጥምቀት ከየመልክት ይኽእል እዩ። እቲ ማይ ዝብል ንመንፈስ ቅዱስ እናመልከተ ንስኻ ንጥምቀት ትብሎ ትህሉ ትኸውን። እቲ ማይ ዝብል ንቓል ኣምላኽ እንዳመልከተ ንስኻ ንመንፈስ ቅዱስ ትብሎ ትህሉ ትኸውን። ሽዑ ንመንፈስ ቅዱስ ክትብል ከለኻ እቲ ትብሎ ዘለኻ ሓቂ እዩ። እቲ ጽሑፍ፣ እቲ ማይ ዝብል ተምጽኦ ዘለኻ ግን ንቓል ኣምላኽ ዘመልክት ክኸውን ይኽእል እዩ። ሕጂ ክተሓወስ የብሉን። ክተሓወስ ፍጹም የብሉን። ንኹሉ ዛዕባታት በብቲ ዝምልከቶ ቃል ክትገልጾ ክትክእል ኣለካ። ክብሪ ንስሙ ይኹን። ንኣብነት ቀላል ኣብነት ክበኩም ካልእ፣ ጎይታ እንታይ ኢሉ? ካብ ሰብ ዝወፅእ ዳይ ንሰብ ዘርክሶ እምበር ብኣፍ ዝኣቱስ ንሰብ ኣየርክሶን እዩ ዝብል ቃል ኣብ ማቴዎስ ምዕራፍ 15 ንረክብ ኢና፣ ማርቆስ ምዕራፍ 7 ንረኽቦ ኢና። ሕጂ እዚኣ ስለ ዝበለ ኢልካ ዝኾነ ነገር ኣልዒልካ ትበልዕ ትኸውን። ኣብቲ ኸዓ ጎይታ ባዕሉ ንሕጊ ሙሴን ነቢያትን ክፍጽሞም እምበር ክስዕሮም ዝመጻኹ ኣይምሰልኩም ካ ኢሉና ኣሎ። ማቴዎስ ምዕራፍ 5 ጥቕሲ 17። ቀዲስካ ናይ ምብላዕ ተኽእሎኻ ብማቴዎስ ምዕራፍ 15 ኣይውሰንን እዩ፣ ብኡ ኣይኮነን ዝግለጽ። ምኽንያቱ ማቴዎስ ምዕራፍ 15 ካብ ሰብ ዝወፅእ ንሰብ ዘርክሶ እምበር ብኣፍ ዝኣቱ ንሰብ ኣየርክሶን እዩ ክብል እንከሎ እንታይ ክብል ምስ ጸንሐ እዩ? ብዛዕባ እንታይ ከ እዩ እቲ ነገር እንተኢልና ብዛዕባ ብተሓጽበ ኣእዳው ምብላዕን ብዘይተሓጽበ ኣእዳው ምብላዕን እያ ዘላ እታ ቃል እምበር ኣብቲ ዝብላዕ ነገር ኣይኮነን ዝዛረብ ዘሎ። ንኣብነት ኣሃ፣ ነቲ ዝብላዕ ከ ደኣ ብኸመይ ክንሪኦ ኢና እንተኢልና ሓጺር እዩ። ሃዋርያ ጳውሎስ ኣብታ ናብ ጢሞቴዎስ ዝጸሓፋ ቀዳመይቲ መልእኽቱ ምዕራፍ 4 ብዘሎ እቲ ፍጥረት ኣምላኽ ጽቡቕ እዩ እሞ ብቓል ኣምላኽን ብምስጋናን እንተተቐበልካዮ ዝቕደስ ስለ ዝኾነ ዝድርበ የብሉን ኢሉ ኣሎ። ሕጂ እንታይ ወሲዱ? ብዘሎ እቲ ፍጥረት ኣምላኽ ጽቡቕ እዩ እሞ፣ እታ ጽቡቕ እዩ እሞ፣ ብቓል ኣምላኽን ብምስጋና እንተተቐበልካዮ ዝቕደስ ስለ ዝኾነ ዝድርበ የብሉን። ኣሃ። እዚኣ ካበይ ወሲድዋ ኣሎ ሃዋርያ ጳውሎስ እውን ክንብል ኢና ሕጂ። ብዘሎ እቲ ፍጥረት ኣምላኽ ጽቡቕ እዩ? እወ፣ ካበይ ወሲድዋ? ካብ ዘፍጥረት ቀዳማይ ምዕራፍ እግዚኣብሔር ኣምላኽ እንስሳታት ክፈጥር ከሎ ጽቡቕ ከም ዝኾነ ረኣየ ይብል። ንማያት ኣዚዙ ዓሳታትን ውንጅርጅር ዝብሉ ነፍሳትን ከውፅእ ከሎ እቲ ዓሳ እቲ ባሕሪ፣ እቲ ማያት፣ ኣምላኽ ድማ ጽቡቕ ከም ዝኾነ ረኣየ። ኣሕምልቲ ኩሉ ፍረ ዝህብ፣ ፍረ ኣብ ርእሱ ዘለዎ ኣእዋም፣ ፍረ ዝህብ ዘርእን ሳዕርን ተቁል ክብላ ከሎ ንምድሪ ኣብቂላ ክትርከብ ከላ ኣምላኽ ጽቡቕ ከም ዝኾነ ረኣየ ይብል። ኣብ ኩሉ እዚ ሕጂ ኣብቲ ፍረታት እቲ ንበልዖ ፍሩታታት ኣሎ፣ እቲ ንበልዖ ኣሕምልቲ ኣሎ፣ እቲ ንእንስሳታትና ንኣሓና ቀለብ ዝኸውን ሳዕሪ ኣሎ። መሬት ብፍግረ መሬት ከይጥቃዕ ዝከላኸል ሳዕሪ ኣሎ። ኣብ ስጋ መፂና ስጋ እንስሳ ክንበልዕ ዓሳ ፈጢሩ ኣሎ። እኒ ብዕራይ፣ እኒ ኣጣል፣ እዚ እኒ ኣባጊዕ፣ እዚ እውን ሂቡና ኣሎ። እኒ ደራውህ፣ ኣዕዋፍ ሂቡና ኣሎ። ሕጂ እንታይ እዩ? ጽቡቕ ኢሉ ሂቡና ኣሎ። ሕጂ ነዚ እዩ እታ ጽቡቕ ከም ዝኾነ ረኣየ፣ ጽቡቕ ከም ዝኾነ ረኣየ ኢልዋ ዘሎ ንዓ ወሲዱ እንታይ ኢሉና ሃዋርያ ጳውሎስ? ብዘሎ እቲ ፍጥረት ኣምላኽ ኣብቲ ዝብላዕ መፂኡ ማለት እዩ፣ ጽቡቕ እዩ ኢሉና። እምበር ብማቴዎስ ምዕራፍ 15 መሰረት ኣይኮነን ሃዋርያ ጳውሎስ ምሂሩና። ሃዋርያ ጳውሎስ እንታይ ኢለኩም? ከምቶም ዘይሓዋውሱ እዩ። ከምቶም ዝሓውሱ ይኮናን ኢሉ ኣሎ። ኣሃ፣ ኣይሓውስን ይብለና ኣሎ። እንታይ ማለት እዩ? ንነፍሲ ወከፍ ዛዕባ በብቲ ዝምልከቶ ጥቕሲ እየ ብመንፈሳዊ ምግላጽ ዝመጻኩም ይብለና ኣሎ። ከምኡ እዩ። ነዚ ኣብ ዘመነይ ጸጋን ክእለትን ብዝሃበኒ መጠን ኣነ እውን ከምኡ ገይረ ከቕርበልኩም ምዃነይ ኣስተብህሉ። በዚ ከምዚ ዓይነት ቅዲ፣ በዚ ከምዚ ዓይነት ኣካይዳ ሎሚ እውን ዝደቐቐ፣ ዝዓበየ፣ ዝነኣሰ፣ ዝፈረየ ዝበሃል ማለት እዚ ንእሽቶ ነገር ክንብል ከለና መቸም መለክዒና እውን ወሳኒ እንድዩ። ስለምንታይ ንእሽቶ ትብሎ ኣለኻ? ብኸመይ ንእሽቶ ትብሎ ኣለኻ? እንታይ ስለ ዝኾነ? እሱ ንርእሱ ካልእ መለክዒ፣ መመለክዒና ወሳኒ እዩ መቸም። ግን ብዝኾነ ብመለክዒኹም ንእሽቶ በልዎ ብዘየገድስ ወይ ዓብዪ፣ ብመለክዒ ንእሽቶ ይኹን ብዘየገድስ ወይ ዓብዪ፣ ክነግረኩም ዘለና ሓቂ ግን ክነግረኩም እየ። እቲ ምንታይ ሓቂ በይና ሓራ ስለ ተውፅእ፣ ዘድልየና ኸዓ ሓራ ምውፃእ ስለ ዝኾነ ክነግረኩም ከለኹ ኸዓ እቲ ቅዲ እንታይ እዩ ኢለኩም ኣለኹ? ንናይ ወርቂ ነገር ወርቂ፣ ንናይ ብሩር ነገር ብሩር፣ ንናይ ኣስራዚ ነገር ኣስራዚ፣ ንናይ ዕንጨይቲ ነገር ዕንጨይቲ፣ ንናይ እምኒ ነገር እምኒ እንዳሃብኩ ንኹሉ በብቲ ዝግብኦ፣ ንንቲ ዝግብኦ እናሃብኩ ክነግረኩም እየ። ንስኻትኩም እትድግፉኒ ክነግረኩም ብጸሎትኩምን ብኣቀባብላኹምን ብሞራላዊ ደገፍኩም ኩሉን ከምቲ ትገብርዎ ዘለኹም ብትጽሕፉለይ ዘበለ ርእይቶን በዚ ኩሉ ኢኹም እትድግፉኒ። ኣነ ብሓቂ ናትኩምን ኣባኻትኩምን እየ ዘለኹ። ኣነ ሕጂ መን እንታይ ይጽሕፍ፣ መን እንታይ ይብል ንኽዕዘብ ግዜ የብለይን። ክዕዘበኩም ኣይኮንኩን። ናይ ምዕዛብ ነገረይ፣ ብምርዳእ ደረጃ ዝደኸመ እዩ። በቲ ትጽሕፉለይ ክዋራጸጸልኩም፣ ክዋራዘየልኩም ክእለት የብለይን። ከድህበልኩም፣ ክሰምዓኩም እንተዘይኮይነ። እዚ ምዃነይ ዝነግረኩም ማለት ናይ ምትዕዝዛብ ግዜ ብቂዑ፣ ሎሚ ናይ ምምልላእ ግዜ። ርኢኻዮ ዶ ክስቶ ከመይ ገይሩ? እንታይ ይብል ኣሎ? ርኢኻዮ ዶ? ከምኡ ደይኮነ ናይ ምምልላእ ግዜ። ጎደለኹም ብምምላእ፣ ጎደለይ ብምምላእ ኩላትና ናብቲ ዝድለ ምልኣት እንዳኸድና፣ ካብ ምጽራይ ናብ ምጽዕዳው፣ ካብ ምጽዕዳው ናብ ምኹላዕ እንዳኸድና፣ ማራናታ ክንብል፣ ማራናታ ንምባል በቒዕና፣ ብቑዓት ኮይንና ክንርከብ፣ ነዚ ጥራይ ንሕሰብ። ጎይታ እናባረኸ ይባርኸለይ ንዓኻትኩም። ኣብ ትመጽእ ዘላ ሰንበት ብተኸታታሊ ተመሳሳሊ ኣርእስቲ ሒዘ ክሳብ ዝረኽበኩም፣ ሰላም ኣምላኽ መንፈስኩምን ነብስኹምን ስጋኹምን ይምልኣዮ፣ ህሉው ግዜኹምን መጻኢኹምን ኩሉ ድማ ኣቦ ጎይታና የሱስ ከም መጠን ሃብቲ ጸጋኡ ይባርኽ። ሰላም ንዓኹም።